ናይ ዕለት 24 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብራብዓይ መድረኽ ቀጺሉ። መርሃ ቅዱስ ኣብ ራብዐይቲ መድረኽ ነጊሱ ውዒሉ። ጴጥሮስ መንግስ ከኣ ኣብ ዓቐብ ብቕዓቱ የመስክር። ሄኖክ ሙሉብርሃን ኣብ ሓያል ናይ ወርልድ ቱር ውድድር ይሳተፍ ኣሎ። ረቡዕ ዕለት 24 ሚያዝያ ከኣ ኣብ ናይ ካልኣይ መድረኽ ውድድር ተጸሚዱ ውዒሉ። ድራማ ዓወት ኣርሰናል ኣብ ልዕሊ ቸልሲ ንደገፍቲ ቸልሲ ቆጢዑ። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት CM ኤክስትራ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዝናልኩም ኣብ ሰዓትና ተረኺብና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብራብዓይ መድረኽ ቀጺሉ። መርሃ ቅዱስ ኣብ ራብዐይቲ መድረኽ ነጊሱ ውዒሉ። ጴጥሮስ መንግስ ከኣ ኣብ ዓቐብ ብቕዓቱ የመስክር። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ረቡዕ ዕለት 24 ሚያዝያ እውን ብናይ ራብዓይ መድረኽ ውድድር ቀጺሉ ውዒሉ። ኣብዛ ኣብ ዕለት 24 ሚያዝያ ዝተኻየደት ውድድር፣ ኤርትራውያን ተቐዳደምቲ ብፍላይ ከኣ መርሃ ቅዱስን ጴጥሮስ መንግስን ብሉጽ ውጽኢት ኣመዝጊቦም ኣለዉ። እዛ ሳልሰይቲ መድረኽ 137.9 ኪሎ ሜተር ርሕቀት እያ ሸፊና። እዛ መድረኽ ክልተ ናይ ዓቐብ ነጥቢ ዘውህባ ጎቦታትን ክልተ ናይ መንጎ ቅጽበታዊ ውድድር ዝካየደሉ ቦታን ዘጠቓለለት ኮይና እያ ቀሪባ። ንናይ ዓቐብ ተቐዳደምቲ ተርብሕ ስለ ዝኾነት ከኣ፣ እቶም ኣብ ዓቐብ ዘድምዑ ተቐዳደምቲ ብኣግኡ ከም ዝሃድሙ ፍሉጥ እዩ ነይሩ። በዚ እውን ናይ ጋንታ ቤዞክ ጴጥሮስ መንግስ ካብ መጀመርያ ኣትሒዙ ብምህዳም ምስ ካልኦት ሽዱሽተ ተቐዳደምቲ ካብ ዓባይ ጉጅለ ተፈልዩ ተዓዝረ። ኣብታ ቀዳመይቲ ናይ ዓቐብ ነጥቢ ተውህብ ጎቦ ከኣ ካልኣይ ብምዃን ክልተ ነጥቢ ወሰደ። ኣብ ዝቐጸለ ጉዕዞ እውን ጴጥሮስ መንግስ ነቶም ምስኡ ዝነበሩ ሓሙሽተ ተቐዳደምቲ ተኸቲሉ ዝነኣድ ብቕዓት እዩ ኣንጸባሪቑ። እንተኾነ ኣብ ካልኣይቲ ናይ ዓቐብ ነጥቢ ተውህቦ ጎቦ ክዕወት ኣይከኣለን። ጴጥሮስ መንግስ ካብቶም መሪሖም ዝነበሩ ተቐዳደምቲ ንኸይፍለ ዘካየዶ ጻዕሪ ሓያል እኳ እንተነበረ ክሰምረሉ ግን ኣይከኣለን። ብድሕሪኡ ኣብ ዝቐጸለ ጉዕዞ ከኣ ዓባይ ጉጅለ ስለ ዝወሓጠቶም ሃዲኡ ክዝውር እዩ መሪጹ። ቀንዲ ዕላማ ጴጥሮስ መንግስ ናይ ዓቐብ ነጥቢ ምእካብ እዩ። ብድሕሪ እዛ ናይ ዓቐብ ውድድር መርሃ ቅዱስ ዝርከቦም ናይ ግዜ ተቐዳደምቲ ዓባይ ጉጅለ ነታ ሃዲማ ዝነበረት ጉጅለ ክውሕጡ ነዊሕ ኣይወሰደሎምን። ክሳብ መወዳእታ ብዝገበርዎ ምርብራብ ከኣ ዓባይ ጉጅለ ዳርጋ ተጠርኒፋ እያ ቅጽበታዊ ውድድር ኣካይዳ። ኣብቲ ዝተገብረ ናይ ቅጽበታዊ ውድድር ቅልስ ከኣ መርሃ ቅዱስ ኣብ መጀመርያ ኣዝዩ ብሉጽ ቦታ ብምሓዝ እኳ ናብ ቅድሚት እንተተወርወረ፣ ብድሕሪኡ ዝነበሩ ተቐዳደምቲ ኣብ ማእከሎም ኣእትዮም ስለ ዝቐርቀርዎ ከም ሓይሉ ክጎይ ኣይከኣለን። በዚ እውን መበል ታሽዓይ ደረጃ ብምሓዝ ደጊሙ ምስ ብሉጻት 10 ናይዚ ውድድር ዛዚሙ ኣሎ። መርሃ ቅዱስ በዚ ውጽኢት ተሓጊዙ ኣብ ሓፈሻዊ ናይ ግዜ ሰሌዳ ናይ 10ይ ደረጃ ቦትኡ ኣየድፈረን። ኣብዛ ዕለት ኣብ ናይ ግዜ ሰሌዳ ተቐዳደምቲ ብዙሕ ምቅይያራት እዩ ተራእዩ። ካልኦት ኣብዚ ዙር ዝሳተፉ ዘለዉ ኤርትራውያን ተቐዳደምቲ ከኣ ነዚ ዝስዕብ ደረጃ ብምሓዝ ውድድሮም ብሰላም ዛዚሞም። መትከል እዮብ ካብ ትሬን ጋግኑ ከኣ 21 ደረጃ ብምሓዝ ዛዚሙ። ዳዊት የማነ ካብ ባይክ ኤድ መበል 27 ደረጃ ኣትዩ። ናትናኤል ብርሃነ ካብ ቤዞክ መበል 43 ደረጃ ሒዙ ክኣቱ ከሎ፣ ጴጥሮስ መንግስ ከኣ 8 ደቂቕን 25 ካልኢትን ደንጉዩ መበል 111 ደረጃ ብምሓዝ ብሰላም ውድድሩ ዛዚሙ። ኣብ ተመሳሳሊ ናይ ግዜ ደረጃታት ዳዊት የማነ ኣብ መበል 19 ደረጃ ይርከብ። መትከል እዮብ ክልተ ደረጃታት ኣመሓይሹ ናብ መበል 20 ደረጃ ደይቡ ኣሎ። ናትናኤል ብርሃነ ከኣ ኣርባዕተ ደረጃታት ወሪዱ ናብ መበል 21 ደረጃ ተመሊሱ ኣሎ። ጴጥሮስ መንግስ ከኣ ኣብ መበል 84 ደረጃ ኣሎ። ኣብ ናይ ነጥቢ መርሃዊ ቅዱስ ብ17 ነጥቢ ሽዱሽተ ደረጃታት ደይቡ ኣብ መበል ሻምናይ ደረጃ ይርከብ። ዳዊት የማነ ከኣ ብሰለስተ ነጥቢ መበል 42 ይርከቡ። ጴጥሮስ መንግስ ከኣ ኣብ ናይ ዓቐብ ብክልተ ናይዛ መድረኽ ነጥብታት መበል 10ይ ደረጃ ሒዙ ኣሎ። ዕዉት ናይዛ መድረኽ ቶቢያስ ኣንደርሰን እዩ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ሓሙስ ዕለት 25 ሚያዝያ እውን ብናይ ሓምሻይ መድረኽ ውድድር ክቕጽል እዩ። ሰናይ ዕድል ንተቐዳደምትና ንምነ። ሄኖክ ሙሉብርሃን ኣብ ሓያል ናይ ወርልድ ቱር ውድድር ይሳተፍ ኣሎ። ረቡዕ ዕለት 24 ሚያዝያ ከኣ ኣብ ናይ ካልኣይ መድረኽ ውድድር ተጸሚዱ ውዒሉ። ኣባል ኣስታና ካዛኪስታን ሄኖክ ሙሉብርሃን ኣብ ስዊዘርላንድ ኣብ ዝካየድ ዙር ቱር ዲ ሮማንዴ ይሳተፍ ኣሎ። ረቡዕ ዕለት 24 ሚያዝያ ከኣ እዚ ውድድር ብናይ ካልኣይ መድረኽ ውድድር እዩ ቀጺሉ ውዒሉ። ሻምፒዮን ኣፍሪቃ ሄኖክ ሙሉብርሃን 10 ደቂቕን 43 ካልኢትን ደንጉዩ መበል 123 ደረጃ ብምሓዝ ዛዚሙ ኣሎ። ሄኖክ ኣብዚ ዙር ኣብ ናይ ጋንታ ስራሕ እዩ ተጸሚዱ ዘሎ። ኣብ ሓፈሻዊ ናይ ግዜ ሰሌዳ ሄኖክ ሙሉብርሃን 25 ደረጃታት ኣመሓይሹ ኣብ መበል 135 ደረጃ ይርከብ። ኣብ ዝቕጽል ውድድራት ዓወት ንሄኖክ ሙሉብርሃን ንምነ። ድራማዊ ዓወት ኣርሰናል ኣብ ልዕሊ ቸልሲ ንደገፍቲ ቸልሲ ቆጢዑ። እታ ኣብ ዓበይቲ ጋንታ በጺሓ እትሕይል ጋንታ ክንድዚ ክትምዝመዝ ዝገመተ ኣይነበረን። በንጻሩ ንኣርሰናል በዳሂ ክኸውን ከም ዝኽእል እዩ ግምታት ተዋሂቡ። ኣርሰናል ኣብ ግጥም ኣንጻር ቸልሲን ዩናይትድን ነጥቢ ክትከስር እያ ዝብል ትንተናታት ካብ ብዙሓት ተዋሂቡ። እቲ ኣብ ሜዳ ዝተራእየ ግን ካልእ እዩ ኮይኑ። ቸልሲ ሓደ ምስኪን ሓላዊ ልዳት ንኣሂ ፈተነታት ኣርሰናል ክቃላዓ መሪጻ። ኣብ ሜዳ ዝነበረ ሓቂ እውን ንሱ እዩ። ቸልሲ ንሓላዊ ልዳታ መለማመዲ ፈተነ ንኣጥቃዕቲ ኣርሰናል ክኸውን እያ ፈቒዳ። እዛ ብዘይ ፓልመር ኢደ እግሪ ከም ዘይብላ ዘግሃደት ጋንታ 5 ብ0 ተሳዒራ እያ ከይዳ። ድሕሪ እዚ ግጥም ኣርሰናል ናይ 2 ነጥቢ መሪሕነት ብምሓዝ ኣብ ልዕሊ እታ ሓደ ጸወታ ተሪፍዋ ዘሎ ማንቸስተር ሲቲ ጸብለል ኢላ ኣላ። ኣብዚ ግጥም ደገፍቲ ቸልሲ ልቦም ተሰይሮም እዮም ወጺኦም። ሓደ ካብ ንናይ ውሽጦም ቃንዛ ዘርኣየ ምልክት ከኣ እቲ ብሓደ ህጻን ተታሒዙ ዝነበረ ጽሑፍ እዩ። እዚ ህጻን "ኣነ ማልያ ቸልሲ ኣይደልን እየ፣ ንስኹም ጥራይ ንማልያ እዛ ጋንታ ተጻወቱ" ዝብል ጽሑፍ ኣብ ኩለን ማዕከናት ዜና ዓለም ክዝርጋሕ ውዒሉ። ኩሎም ደገፍቲ ቸልሲ ዝደልይዎ ነገር ኣብዚ ግዜ ሓንቲ ጥራይ እያ፣ ተጻወትቶም ብኒሕ ንማልያኦም ክጻወቱ። እዚ ከምዚ ኢሉ እንከሎ፣ ኩነታት ቸልሲ ነቲ ዓበይቲ ክብርታት ዘምጸላ ሞሪኖ የሻቕሎ ኣሎ። እዛ ጋንታ ዋላ እኳ ሚልዮናት ኣፍሲሳ ተጻወትታ እንተዓደገቶም፣ ከምቲ ካብ 2004 ዝጀመረ ዕብላላኣ ግን ክትደግም ኣይከኣለትን። ሎሚ እታ ጆን ቴሪ ዝቕልሳ ዝነበረ ጋንታ ኣሰራ የላን። በዚ ኸኣ ደገፍቲ ቸልሲን ማንቸስተርን ሕሉፍ ታሪኾም ዘሳቕዮም ደገፍቲ ኮይኖም ኣለዉ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ። ሰሰናዩ።